ሰላም ተኸታተልቲ ዓዱ መሪሕነት መረብ፣ ናይ ሎማዓንቲ ሒዘልኩም መሊሰ ዘለኹ መልእኽቲ፣ ሓደ ብሉጽ መራሒ መለለዩ ድማ ለውጢ ዘምጽእ ዝብል ሓሳብ ክህልዎ እዩ። እቲ ቅድሚ ሕጂ ዘሕለፍክዎ መልእኽትታት ኣብቲ መራሒ ክኾኖ ዘለዎ ነገራት ክኸውን ከሎ፣ ሕጂ ግና ኣብቲ ዝገብሮ ዝብል ሓሳብ እየ ከተኩር። ስለዚ ብዛዕባ ለውጢ እንታይ ቁሩብ ክዛረብ ይደሊ ማለት እዩ። ሰባት ብባህሪና ለውጢ ኣይንደልን ኢና፣ ምኽንያቱ ዝለመድናዮ ነገር ቀሊል ነገር ስለ ዝኾነ፣ ስለ ዘይብድሃና። ሓፈሻዊ ሰባት ለውጢ ብጽቡቕ ኣይነእንግድን ኢና፣ ምኽንያቱ ሓድሽ ነገር ክንመሃር፣ ካብቲ ዝለመድናዮ ምቹእነት ወይ ከዓ ኮምፎርት ዞን ዝኾነ ስለ ዘውፅኣና ማለት እዩ። ስለዚ ሰባት ለውጢ ካብ ዝገብሩ ምስቲ ዘለዎም ጸገማት ክነብሩ እዮም ዝመርጹ ብሓፈሻ ማለት እዩ። ንኣብነት ቁስሊ እንተሪእና ዝፍወሰሉ ብዙሕ መገድታት ኣሎ። ሓደ ካብኡ መጥባሕቲ እዩ ዝግበር። ግን ገለ ሰብ ግን ነቲ መጥባሕቲ ፈሪሑ ወይ ከዓ ብኡ ዝመጽእ ካልእ ጽልዋታት ወይ ከዓ ሳይድ ኢፌክት ርእዩ ድማ መጥባሕቲ ከይገብር ይውስን እዩ ማለት እዩ። ለውጢ እውን ዳርጋ ከምኡ እዩ ክንሪኦ ከለና ማለት እዩ። ዝኾነ ይኹን ለውጢ ምስኡ ከዓ ለውጢ ዋጋ ዘኽፍለካ ነገር እዩ ማለት ዝለመድካዮ ምሕዳግ ወይ ከዓ ምግዳፍ ቀሊል ነገር ኣይኮነን። ሓድሽ ነገር ክትመሃር ከዓ ስለ ዝጠልብ ማለት እዩ። ስለዚ ለውጢ ብጽቡቕ ኣይትቕበሎን ኢኻ ብሓፈሻ። ከምዚ ኢልና ግና ለውጥን ዕቤትን ግና ዝተተሓሓዘ እዩ ማለት ዕቤት እንተሎ ለውጢ ኣሎ። ለውጢ ብዘሎ ግና ናይ ግድነት ወይ ከዓ ብርግጽነት ዕቤት ኣሎ ክንብል ግና ኣይንኽእልን ኢና። ምኽንያቱ ብኣሉታዊ ነገር ምዕባይ ከዓ ስለ ዘሎ ማለት እዩ። ሓፈሻዊ ግና ለውጢ ደው ምባል ብጣዕሚ ኣዝዩ ከቢድ እዩ። ለውጢ ደው ምባል ንሓደ ውሕጅ ደው ከተብሎ ምፍታን ስለ ዝኾነ እቲ ዝዓበየ ጥበብ ንለውጢ ከመይ ጌርካ ትኣልዮ ወይ ከዓ ተመሓድሮ እዩ ክኸውን ዘለዎ። ስለዚ ከምዚ ኢልና እምበኣር እቲ ብሉጽ መራሒ ብዛዕባ ለውጢ ክንሓስብ ከለና ገለ ትካላዊ መዳያት ወይ ከዓ ኣካይዳ ወይ ከዓ ኦርጋናይዜሽናል ስትራክቸር ኣካይዳ ክንሓስብ ከለና፣ ክጅመር ከሎ ምትዕጽጻፍ ኣሎ ማለት እዩ። ፍሌክሲቢሊቲ ኣሎ። እናዓበየ ምስ መጸ፣ ካብ ሓደ ደረጃ ናብ ካልእ ደረጃ ምስ ሰገረ ግና፣ ኣብቲ ዕቤት እዋን ለውጢ ከተምጽእ ብጣዕሚ የጸግም። ስለዚ ድማ ብዙሓት ትካላት፣ ዝተፈላለየ ዓይነት ትካላት ማለት እዩ፣ እቲ ዕቤት ምስ በጽሖ ለውጢ ንምግባር ስለ ዝጽገማ፣ እቲ ነገር ናብ እርጋን ይመጽእ። ካብ እርጋን ከዓ ናብ ዘይምህላው ወይ ከዓ ናብ ሞት ይመጽእ ማለት እዩ። ስለዚ ትካል ይመውት። ስለዚ ብሉጽ መራሒ ካብቲ ሓደ ክገብሮ ዘለዎን ክኾኖ ዘለዎን ግና ዝመጽእ ዘሎ ርኢስ፣ ዝመጽእ ዘሎ ለውጢ ስኒ ካብ ርሑቕ ርእዩ ዘለል እዩ ማለት እዩ። ልክዕ ከምዚ ናይ ኣየር ኩነታት ወይ ከዓ ናይ ዌዘር ነገር ፎርካስት ዝገብሩ ሪኦም ከምዚ ክኾን እዩ፣ ከምዚ ክኾን እዩ ዝብሉ፣ ንሱ ድማ ከምኡ ንምልላይ ንቑሕ ክኸውን ኣለዎ። እዚ ክንብል ከለና እቲ ናይ ብሓቂ ብሉጽ መራሒ ኣብ መንጎ መርሖ ወይ ከዓ መሰረታዊ ሕጊ ኢልና ንጽውዖም ኣካይዳታት ወይ ከዓ ፕሪንስፕልስን ከምኡ ከዓ ኣገባብ ቅጥዒ ወይ ከዓ ብልሓት ሜላ ኢልና ንጽውዖም ሜተድስን ኣዝዩ ፍልልዩ ዝተረድኦ መራሒ እዩ እቲ ብሉጽ መራሒ። ስለዚ ብሓፈሻ ብሉጽ መራሒ ለውጢ ዘበግስ ዘተኣታቱ እዩ። ምኽንያቱ እንታይ እንተራኢልና በቲ ዘሎ ስለ ዘይዓግብ እዩ። ብሉጽ መራሒ እዚ ናይ መወዳእታ ጥርዚ በጺሐዮ ኣለኹ፣ ዝበለጸ መገዲ እዚ እዩ ኢሉ ኣብኡ ደው ዝብል ኣይኮነን። እንታይ ደኣ ካብኡ ብዝበለጸ ክስጉም እዩ ዝጽዕር። ስለዚ ድማ ለውጢ ዘተኣታቱ። ስለዚ ብሓፈሻ መራሕቲ ኣብ ሰለስተ ክፋል ይመቕሎም ማለት እዩ። ብዛዕባ ለውጢ ክሓስብ ከለኹ ብሉጽ መራሒ ለውጢ ብጥበብ የበግስ ወይ ከዓ የተኣታቱ ማለት እዩ። እዚ እቲ ናይ ብሓቂ ብሉጽ መራሒ እዩ። ዝዓቢ ዘሎ መራሒ እንተኾይኑ ከዓኒ ለውጢ ከመሓድር ወይ ከዓ ከእንግድ ይፍትን። ዋላ ባዕሉ እኳ ለውጢ ተዘይተበግሰ ስኒ ገለ ነገራት ምስ ረኣየ ግን ወይ ከዓ ለውጥታት ምስ ኣጋጠሞ ግን ክኣልዮ ወይ ከዓ ከመሓድሮ ይፍትን። ድኹም መራሒ ወይ ከዓ ውስን መራሒ ኢለ ዝጽውዖ ግና ካብ ዝገብሮ ሓደ ንዝመጽእ ለውጢ ይቃለስ ወይ ከዓ ይቃወም። ስለዚ ልክዕ ከምቲ ንውሕዝ ደው ከብል ይፍትን እሞ ንርእሱን ነቲ ሒዝዎ ዘሎን ዝመርሖ ዘሎ ሕብረተሰብ ወይ ከዓ ትካል ከዓ ኣብ ሓደጋ እዩ ዘእቱ ማለት እዩ። ከምዚ ኢልና ሓደ ቅድሚ ሕጂ ዘንበብክዎ መጽሓፍ ከምዚ ኢሉ ገሊጽዎ ኣሎ ብዛዕባ ለውጥን መሪሕነትን። እንታይ ኢሉ ኣሎ? ዘመን ይቕየር፣ ይለዋወጥ፣ ሰባት ከኣ ይልወጡ። እስራኤላውያን ኣብ ትሕቲ መሪሕነት ሙሴ ዝተፈላለዩ ዓይነት እዮም ነይሮም። ኣብ ትሕቲ መሪሕነት ኢያሱ ዝተፈላለዩ ዓይነት ሰባት እዮም ነይሮም። ሃዋርያት እውን ድሕሪ ምዕራግ ጎይታ የሱስ ኣግሎቶም ዝተፈለየ እዩ ነይሩ። ካብ መራሒ ዝድለ እቲ ዝኸውን ዘሎ ለውጥታት ምስትብሃልን ስጉምቲ ወይ ከዓ ግብረ መልሲ ምውሳድን እዩ ኢሉ። ብእንግሊዝኛ ክዛረቦ ከሎ ከም ኢሉ ኣሎ፣ "People change, leaders change, and organizations change. Leaders must be sensitive to this kind of changes and respond accordingly" ኢሉ። እምበኣር ካብቲ ሓደ መራሒ ዝገብሮ፣ ከምዚ ሕጂ እቲ ጽሑፍ ዝገለጾ ማለት እዩ፣ ዝተጀመረ ዕዮ ናብ ዝቕጽል መታን ክሓልፍ ወይ ከዓ ክውስኽ፣ ለውጢ ምቅያራት ክህሉ ናይ ግድን ዝተረድኦ ኮይኑ፣ ልክዕ ከምቲ ቆልዓ ማለት እዩ። ቆልዓ ኮይንካ እትኽደኖ ክዳን ወይ ከዓ ሳእኒ ክልተ ነገራት ኣሎ። ሓደ ዓቐንካ ይፈላለ ንዓበኻ ክትመጽእ ከለኻ፣ ካልኣይ ከዓኒ ዓይነት ወይ ከዓ እቲ ስታይል ከዓ እትኽደኖ ከዓ ይፈላለ ማለት እዩ። ስለዚ እቲ ሓደ ክገብሮ ዘለዎ እቲ ብሉጽ መራሒ ንዝመጽእ ዘሎ ለውጥታት ዘአንግድ ወይ ከዓ ብዝዓበየ ከዓ ለውጢ ዘተኣታቱ ክኸውን እዩ ዘሎ ዝብል ሓሳብ እዩ ዘሎ ናይ ሎማዓንቲ መልእኽቲ። እዚኣ ሓሳብ ኣብታ ትቕጽል ሰሙን ክቕጽላ እየ። ክሳዕ ሽዑ ግና ጽቡቅ ቅነ። የቐንየለይ፣ ሓውኹም ኣስመሮም እየ።